ላዕለዋይ መራሒ ግብረ ሽበራዊ ኢራን ሞጅታባ ካሜኒ ዓቕሚ ስኢኑ ኣብ ቅድስቲ ከተማ ቁም ናይ ሺዓ ሕክምና ይረክብ ከም ዘሎ ዘ ታይምስ ሎሚ ሶሉስ ኣብ ስለያ ኣሜሪካን እስራኤልን ዝተመርኮሱ ዲፕሎማሲያዊ መዘክርታት ብምጥቃስ ሓቢሩ እቲ መዘክር ካሜኒ ሓለዋቱ ኣጥፊኡ ኣብ ከቢድ ኩነታት ከም ዘሎን እዚ ድማ ኣብ ውሳነ ስርዓት ክሳተፍ ከም ዘይክእልን ይገልጽ ዋላ እንኳ እቲ ሓበሬታ ብነጻ እንተዘይተረጋገጸ ብመሰረት እቲ ጸብጻብ እቲ መዘክር ምስ መሓዙቱ ሃገራት ወሽመጥ ዓረብ ዝተኻፈለ ኮይኑ ቅድሚ ሕጂ ንህዝቢ ዘይተገለጸ ኣቀማምጣ ካሜኒ ዝሕብር ናይ መጀመርታ ሰነድ ይመስል እቲ ብ28 ለካቲት ኣብ መጥቃዕቲ እስራኤልን ኣሜሪካን ድሕሪ ሞት ዓሊ ካሜኒ ንኣቡኡ ዝተተክአ ሞጅታባ ካሜኒ ዝተገለጸ ኩነታት ኣብ እዋን ኩናት ንኢራን መን ብኣድማዕ መንገዲ የካይዳ ኣሎ ይብል ዘይርጉጽነት ክዕምቆ ተኽእሎ ኣሎ ዋላ እንኳ ሰበስልጣን ኢራን ሓላፊ ኮይኑ ክቕጽል እንተሸምዎ እቲ ግጭት ካብ ዝጅምር ኣትሒዙ ካብ ምርኣይ ህዝቢ ዘይምህላው ግን ስልጣን ኣብ ውሽጢ እቲ ስርዓት ኣብ ካልእ ቦታታት ክዓርፍ ይኽእል እዩ ዝብል ግምታት ነዳዲ ገይርዎ ኣሎ ካሜኒ ንሓያሎ ሰሙናት ታማዊ ስርዓት ንምምራሕ ዓቕሚ ከም ዘይብሉ ይገልጽ ዝኾነ ንነዊሕ እዋን ዝጸንሕ ምምሕዳር ዘይምኽኣል ሕጂ እስላማዊ ሓላዋ ሰውራ ብጭቡጥ ቁጽጽር ኣለዎ ድዩ ዝብል ሕቶታት ክሕይል ይኽእል እዩ እቲ ጸብጻብ ብተወሳኺ እቲ ኩናት ካብ ዝጅምር ንድሓር ምስ ካሜኒ ዝተኣሳሰሩ ክልተ መግለጽታት ብመንግስቲ ቴሌቪዥን ኢራን ክመሓላለፉ እንኳ እንተጸንሑ ብቐጥታ ክዛረብ ከሎ ዘርኢ ድምፂ ይኹን ቪድዮ ግን ከም ዘይተዘርግሐ ይሕብር እቲ ዘይምህላው ኣብ ኣዝዩ ኣሰካፊ ኩነታት ከም ዘሎ ካብ ምስ ተቃወምቲ ዝተኣሳሰሩ ምንጭታት ዝመጽእ ዘይተረጋገጸ ሙጉት ወሲኹሎ ብመሰረት ጸብጻብ ዘ ታይምስ ንዓሊ ካሜኒ ምናልባት ካልኦት ኣባላት ስድራ ቤት ዝኸውን ዓቢ መቓብር ኣብ ከተማ ቁም ምድላዋት ይካየድ ከም ዘሎ ሓቢሩ እዚ ካብቲ ኣቐዲሙ ኢራን ብዛዕባ መደብ ቀብሪ ዓሊ ካሜኒ ዝሃቦ ጸብጻባት ዝፍለ ክኸውን እንከሎ ኣብ ቴህራን ስነ ስርዓት ሓዘን ካየድ ትጽቢት ይግበር ነይሩ ሰራዊት ሩስያ ኣብ መላእ ማእከላይ ምብራቕ ኣብ ዝርከቡ ወታደራዊ ትካላትን ወሳኒ ቦታታት ብዓሰርተታት ዝቑጸሩ ዝርዝር ምስሊ ዳህሳስ ብምክያድ ኢራን ንሓይልታት ኣሜሪካ ካልኦት ዕላማታት ንምውቃዕ ከም ዝሕግዝ ሰለያዊ ገምጋም ዩክሬን ይሕብር እቲ ብሮይተርስ ዝተገምገመ መደምደምታታት ሩስያውያንን ኢራናውያንን ሃከራት ኣብ ሳይበር ዓውዲ ይተሓባበሩ ከም ዘለው እውን ኣረጋጊጹ እስራኤል ኣሜሪካን ብ28 ለካቲት መጥቃዕቲ ካብ ዝጀመራ ንድሓር ሩስያ ንኢራን ብኸመይ ምስጢራዊ ደገፍ ከም ዝገበረት ክሳብ ሕጂ ዝገልጽ ዝርዝር ጸብጻብ ዝውክሉ እዮም እቲ ዕለቱ ዘይተፈለጠ ገምጋም ከም ዝሕብር ካብ 21 ክሳብ 31 መጋቢት ኣብ 11 ሃገራት ማእከላይ ምብራቕ ብውሕዱ 24 ዳህሳስ ብምግባር ን46 ትካላት ዝሽፍን ኮይኑ ንመዓርፎ ነፈርቲ መዕደኒ ነዳድን ሓዊሱ ወታደራዊ ማዓስከራታትን ቦታታትን ኣሜሪካን ካልኦት ይርከብዎም ዳህሳስ ካብ ዝግበረሎም ኣብ ውሽጢ መዓልትታት ወታደራዊ ማዓስከራትን ዋና ቤት ጽሕፈትን ብባሊስቲክ ሚሳኤላትን ሰብ ኣልቦ ነፈርትን ኢራን ዕላማ ከም ዝኾኑ እቲ ገምጋም ብግልጽ ቅዲ ከም ዝገለጾ ይሕብር ምዕራባዊ ወታደራዊ ምንጭን ፍሉይ ዞባዊ ምንጪ ጸጥታን ሮይተርስ ከም ዝሓበርዎ ስለዮኦም እውን ኣብቲ ዞባ ጽዑቕ ንጥፈታት ሳተላይት ሩስያ ከም ዘመልክትን ምስሊ ምስ ኢራን ከም ዝተኻፈላን ገሊጾም ትሽዓተ መጽናዕትታት ንገለ ክፋል ስዑዲ ዓረብያ ዝሸፈነ ኮይኑ 5 ኣብ ልዕሊ ንጉስ ካሊድ ወታደራዊ ከተማ ኣብ ጥቓ ሃፋር ኣልባቲን ዝርከብ ኮይኑ እዚ ድማ ንባእታታት ናይቲ ብኣሜሪካ ዝሰርሖ ስርዓት ምክልኻል ኣየርቲ HAAD ንምድላይ ዝግበር ጻዕሪ ዝመስል ምዃኑ እቲ ገምጋም ዩክሬን ይሕብር ከባቢታት ቱርኪ ዮርዳኖስ ኩዌትን ሕቡራት ኤሚራት ዓረብን እውን ክልተ ግዜ ኣብ ትሕቲ ምክትታል ሳተላይት ከኣትዋ እንከለዋ ኣብ እስራኤል ቀጠር ኢራቅ ባህሬንን መሳለጥያን ደገፍ ሓይሊ ባህሬን ዝርከባ ቦታታት ዲዮጎ ጋርሲያ ድማ ሓደ ግዜ ኣብ ትሕቲ ምክትታል ሳተላይት ከም ዝኣተዋ ይገልጽ ኣብ ዝቅልቀል ዘሎ ኣንፈት እቲ ገምጋም ወሲኹ ሳተላይት ሩስያ ነቲ ንሓምሻይ ክፋል ዋሕዚ ነዳድን ኤልኤንጂን ንሓምሻይ ክፋል ዋሕዚ ነዳድን ኤልኤንጂን ኣገደስቲ ዝኾኑ መጻብቦ ሆርሙዝ ብንጥፈት ይምርምርኦ ኣለዋ ኣብኡ ድማ ኢራን ብዘይካ ተጻባኣቲ ዘይኮኑ መራኽብ ንኹሉ ብጭቡጥ ዕጽዋ ኣንቢራ ኣላ ሮይተርስ ትሕዝቶ ናይቲ ዩክሬናዊ ገምጋም ብነጻ ከረጋግጽ ኣይከኣለን ወሃቢት ቃል
ዋይት ሃውስ ኦሊቪያ ዌልስ ካብ ዝኾነት ሃገር ንኢራን ዝወሃብ ዝነበረ ግዳማዊ ደገፍ ኣብ ስርሒታዊ ዓወት ኣሜሪካ ዝጸሉ ከም ዘይነበረ ገሊጻ። ሚኒስተር ጉዳያት ወጻኢ ኢራን ዝኾነ ቅጽበታዊ ርእይቶ የለን። ድማ 4 ዓመት ንዩክሬን ዝወረረ ሚኒስተር ምክልኻል ሩስያ ንዝቀረበሉ ሕቶ ርእይቶ መልሲ ኣይሃበን። ፕሬዚዳንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ክሳብ እቲ ዝመጽእ ምርጫ ዝካየድ ንትግራይ ክመርሑ ንስልጣኖም ንተወሳኺ 6 ወርሒ ክናዋሕ ሎሚ ወሲኑ ኣሎ። ብወገን ሕወሓት ግን ነዚ ብመንግስቲ ፌደራል ተዋህቦ ውሳነ መሪሕነት ጀነራል ታደሰ ወረደ ብምንጻግ ንዶክተር ደብረጽዮን ገብረ ሚካኤል ናብ ስልጣን ንምምላስ ጽዑቕ ምንቅስቓስ ይገብር ከም ዘሎ ተሓቢሩ። እዚ ኣብ መንጎ ግዚያዊ ምምሕዳር ውድብ ሕወሓት ተፈጢሩ ዘሎ ናይ ስልጣን ግጥም ኣብ ትግራይ ሓድሽ ፖለቲካዊ ወጥሪ ክፈጥር ከም ዝኽእል ተዓዘብቲ ይገልጹ ኣለዉ። እቲ ምስሓብ ሕጂ ብግልጺ ናብ መድረኽ ወፂኡ ይርከብ። ባርከስ ፍትዋት ተኸታተልቲ ናይ ሎማዓንቲ ዜናና እዚ መስል ነይሩ። ኣብ ቀጻሊ ብኻልእ ዜና ክሳብ ንምለሰኩም ሰብስክራይብ፣ ላይክ፣ ሼር ምግባር ኣይትረስዑ። ሰላም